زخبركم سمعتنا شدشتن فرغان كوين اللوم لس تحصى زينا أغرب لكم. أب زوبا عن سباز حشي تتحرشا ترخيبه. أب زوبا ربو بأسطات 17 مليون نعفات تحت غرصاوي بروجكتات تعميمه. الشباب أب زوبا لامو كينيا دركب سراويت كينيان أمريكان زقل قولولو معسكر حيل بحرة كيعو. أب تريبولي ليبيا أب لعل زركب وتادراوي مسلطن ماكل بستخايدة دبداب بوحدو 30 سلطن تتقتلهم. عرب زينا يوناس أبراهام زرزرات يقتصل. أب زوبا عن سباز نبره تور كرامات بزتودب تبقسون مدلاواتن حرستوتن سعوق مكتتال موياويان حرشان تحقيزو بتوت حرشان مسناي كدتش عن 18 كنا تاصر نكلو بعصفي كم زعبه زي حلف عربي 3 رياب كتما كرنا بستخايد اخيبات قليصوم وكيل كفل حرشان مريتن ويزرو كبرا قبر مسكال ابز عمت بوهود صعر استرقبه مهرتن زمت عمت بزلعل نهاري مسرح زي حجز تمكرو تقسيمو كم زل قليصام ابتي قمقام نحرستو تستوهبه اب مكابن مخزانن اكال زتكراس تمهراوي استمرو وانتاو تراس لزنبرو اب مصاي بزلعل قدفالو كم زغبا تقليصوم نملوات تمكرو زحجز اب بكلتشان 18 زجمره بيت مرت حرستوت فلطتو معبيو اب مبراق اتوتن اتوتاونتن زلو غده بقليل زتمت كم زي كانوا تحبيروم اب كلتشان 19 لعلي 122 هكتار كلمع زخلا 11 عشتو ديغاتات اب نص صوباتات كرن على برعد عد تكليزان حبرو حجاز حمل مارون حلحلن كسرحا كم جمرة درون تن شوعت كذا زمان كلوات استرفا اب مسرح كم زركبا اب تقمقام تتغيصوم تساتفتي بقدوم تمر نؤس سدرا بيتا ومدب حرشا اقداس النت ردو سلازخونا زيادة خدفالو زي حقاوي مدهاني تحرشا مقتخ قبرلو كمون نمفردرهو متو زخونا كلمات زوبا زي مزمزلو كنتات كتاتا حزبلو ريتوتا تقريبا اب منستر حرشا مخاري منستر اتو سمرا املسوم ابزهابو قال حرشا وقتوت نمبراخ ناي كلن اكلات متحببار وساني مخانو تقيسو مس كولج حرشا حمل مالو زقبر متحببار بفلاي بلجا كم زلو قليصوم اب زوباربو باب كلتشحن 19 باستات 17 مليون نعفا مهناتن مصقانن تكالات محبراوي اغلغلوتن مهنات تحت قرص حرشاوي لمعاتن زتقلل نطفتات كم تسلاسله كفل هنصاوي لمعات قليصوم زحلف حمص كلتت الرياب استخير قمقام وانا دايركتور نايتي كفلياتو قبرو هايلاب زغربت صبصاب اب عدتات كلو فلاسي غزا غوبو عدي قعبو نويح زبان ارقيت مخرمن عد ابراهامن حدث تابيت تمرتن توسختي كفلتاتن كم تهانصه نبرتي 31 عدتات نص صباتات امن حيلي دباروان عد غيح عندما ناب عدتاتهم زتو 49 كيلومتر مقبت صرغياتات كم سرحو قليصوم بهجراويان كومبانياتات زعمم عبيت تحت غرصاوي بروجكتاتون كم زلو اتو قبرو تقيسو اب 6 نص صباتات ندفي رأس وطن عدتاتن حوسي كتماتاتن كم تدارو قليصوم بذكازي اب ماي دمان عدي غولغولن حدست كترتات كسرح نكلو اب دبار واد ما حدش نصا مصبي نفس طرات كم تهانصه قليصوم ام حدار زوبا دبو باتو هابتا اب تسفاصيون اب تسمع قال مرغغاز تساتفوكم اب معوات مدبات لمعات مسرتاوي سلازخونه زياده كدنفع بمزقار زي تسرحه تحت قرصي بفلاي دمات صرغيا كنكنن صغنان كغبرلو ازخخيرو اب كتما بارنتو زنطفو 9 من سيات سرحتنياتات ديغاتات مسلامن تقران اب كبابي سلاسل زرح للشاوي لمعات بحفشه من ربح طريد دما بفلاي كمون بروجكت صحاوي ساعتن كوليج سنفلتت ماي نفحن زتقال العدتا كايدوم حلافي همامات ابن صوبا بارنتو من سي عبد الوهاب سليمان ابزهابو قال
ቀንዲ ዕላማ ናይቲ መደብ መንስያት ካብ ዝነብሩሉ ከባቢ ውፅኢሎም ንሰላሰል ዘሎ ልምዓታዊ መደባትን ገስጋሱን ብምዕዛብ ተርኦም ከዝዙን ውዳቤታቶም ክሕይሉን ከም ዝኾነ ተቂሱ ነቲ ዑደት ኣብ ምስላጥ ኣበርክቶ ንዝገበሩ ኣካላት መንግስቲ ምስጋኑ ኣቕሪቡ ዑደተኛታት ኣብ ዝሃቦ ርእይቶ ንኣገዳስነት ናይቲ ዑደት ብምጥቃስ ብክኢላታት ዝተዋህቦም መብርሂ ኣፍልጦም ኣብ ምስፋሕ ዓብዪ ኣስተዋፅኦ ከም ዝነበሮ ጠቂሶም በብኸባቢኡ ተመሳሳሊ ዑደት ክውደብ ውፅኢታውነቱ ርኢ ምዃኑ ገሊፆም ኣብቲ እዋን ኣቦ ወንበር ሃማማታይ ኣቶ ሳልሕ ኣሕመዲን ንተሳተፍቲ ናይቲ ዑደት ብዛዕባ ህልው ኩነታት ሃገርን ተራሒ ዘሎ ዕድላትን ኣብ ዘካየዶ ኣኼባ መንስያት ዓቕሞም ኣማዕቢሎም ኣብ ኩሎም ልምዓታዊ መደባት ብንጥፈት ክዋስኡ መድረኽ ዝጠልቦ ከም ዝኾነ ገሊጹ ዜና ወፃኢ ይቕጽል ሽበራዊ ጉጅለ አልሸባብ ናይ ሶማል ትማል ሰንበት 5 ጥሪ ወጋሕታ ኣብ ዞባ ላሙ ኬንያን ዝርከብ ሰራዊት ኣሜሪካን ኬንያን ዝግልገሉሉ ማዓስከር ሓይሊ ባሕሪ ጥቂዑ ሚኒስትር ምክልኻል ኬንያ ብዘውፅኦ መግለጺ ብዝተወስደ ቅልጡፍ መልሰ ግብሪ ነቲ ማዓስከር ክቆጻጸርዎ ከም ዝኽኣሉ ብምጥቃስ ነቶም ዕጡቃት ኣብ ምህዳን ከም ዝርከቡ ገሊፆም እቲ ሚኒስትር ስዒቡ እቶም ዕጡቃት ንወታደራዊ ማዓርፎ ነፈርቲ ናይቲ ማዓስከር ሓይሊ ባሕርን ምቁፅጻርን ዕንወት ንምውራድ እንኳ እንተፈተኑ ከም ዘይተዓወቱ ብምጥቃስ ብውሕዱ 4 ሽበራውያን ከም ተቐትሉ ፍሊጡ ኣገልግሎት ዜና ኣሶሺየትድ ፕረስ ኣብ ዘውፅኦ ዜናዊ ጸብጻብ በኣንጻሩ በቲ ኣስታት 100 ኣባላት ሰራዊት ኣሜሪካ ዓስኪሮምሉ ዝርከቡ ማዓስከር ሓይሊ ባሕሪ ኬንያ ዝተኻየደ መጥቃዕቲ አልሸባብ ክልተ ነፈርቲ ኩናት ክልተ ዋንነት ኣሜሪካ ዝኾና ሄሊኮፕተራትን ሓያሎ መካይንን ከም ዝዓነዋ ገሊፆም ሽበራዊ ሓይሊ አልሸባብ ብግድኡ በቲ መጥቃዕቲ ሓያሎ ኣባላት ሰራዊት ኬንያን ኣሜሪካን ኣደዳ መቕተልትን መቑሰልትን ከም ዝኾነ ኣፍሊጦም ኣፈኛ ናይቲ ኣብ ጅቡቲ ዓስኪሩ ዝርከብ ሰራዊት ኣሜሪካ ኣብ ዝሃቦ መግለፂ ድማ ነቲ ብአልሸባብ ዝተዋህበ መግለፂ ካብ ሓቂ ዝረሓቐ ክብል ነፂግዎ ኣሎ ኣብ ዝሓለፈ ሳልስተ ኣብዚ ምስ ሶማል ዘዳው ዞባ ላሙ ኣብ ልዕሊ ትጓዓዝ ዝነበረት ህዝቢ እተመላልስ ኣውቶቡስ ብዝተኻየደ መጥቃዕቲ ብውሕዱ 3 ብርጌስ ከም ተቐትሉን 2 ከም ዝቆሰሉን ይፍለጥ አልሸባብ ኣብ ቅንያት ሓድሽ ዓመትን ልደትን ፈንጅታትን ሽበራዊ መጥቃዕቲ ክፍጽም ከም ዝኽእል ዝእምት ጸጥታዊ ሓበሬታ ዝረኸቡ ሓይልታት ምክልኻል ኬንያ ልዑል ጸጥታዊ ንጥፈታት ከካይዱ ምጽንሖም ይዝገለጽ ነቲ ሽበራዊ ሓይሊ ንምድምሳስ ወታደራዊ ስርሒታት ከተካይድ ጸንሐት ኣሜሪካ ፕሬዚደንት ዶናልድ ትራምፕ ኣብ 2017 ኣብ ስልጣን ካብ ዝመጻት ሒዛ ኣብ ልዕሊ ዕላማታት አልሸባብ ተካይዶ ዝነበረት መጥቃዕትታትን ደብዳብን ከም ዝሐየለቶ ጸብጻባት ይገልጹ ኣብ ከተማ ትሪፖሊ ሊብያ ኣብ ልዕሊ ዝርከብ ወታደራዊ መሰልጠኒ ማእከል ብዝተኻየደ ደብዳብ ነፈርቲ ኩናት መብዛሕትኦም ሓደስቲ ተዓለምቲ ምዃኖም ዝተገልጹ 30 ከም ዝተቐትሉን ብዙሖም ብልክዕ ዘይተነጸረ ሓያሎ ከም ዝቆሰሉን ተገሊጾም ሓላፍነት ናይቲ ትማሊ ሰንበት 5 ጥሪ ወጋሕታ ዝተኻየደ መጥቃዕቲ ዝወሰደ ኣካል እንኳ እንተዘየለ ኣንጻርቲ ኣብ ትሪፖሊ ተደኪኑ ዝርከብን ብሕቡራት ሃገራት ኣፍልጦ ዝተዋህበን መንግስቲ ሊብያ ዝቃለሱ ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዩ ዝቅለጽ ዘሎ ብጀነራል ኸሊፋ ሓፍተር ዝምርሑ ኣብ ምብራቃዊ ሸነኽቲ ሃገር ዝመደበሮም ሓይልታት ንከተማ ትሪፖሊ ንምቁፅጻር ካብ ወርሒ ሚያዝያ 2019 ኣትሒዞም ኣብ ልዕሊ ዕርድታት መንግስቲ መጥቃዕትታት የካይዱ ምህላዎም ይፍለጥ ኣብ ሊብያ ተፈጢሩ ዘሎ ጸጥታዊ ወጥሪ ቱርኪ ኣብ ጎድኒ ሰራዊት መንግስቲ ዝስለፍ ሰራዊት ናብቲ ሃገር ከተዋፍር ምዃና ድሕሪ ምግላጻ ሓድሽ ምዕራፍ ሒዙ ከም ዝርከብ ይገለጽ በዚ ድማ ሊብያ ብግዳማዊ ምትእትታው ዝተሓመሰት ካልአይቲ ሶርያ ከይትኸውን ዝዓበየ ስጋት ኮይኑ ኣሎ ኣብ መወዳእታ ኣብ ሰሜናዊ ምዕራብ ቡርኪና ፋሶ ህዝቢ ተመላለስ ኣውቶቡስ ኣብ መሬት ዝተቐብረ ነታጉይ ብምርጋጻ ብውሕዱ 14 ሰላማውያን ሰባት ከም ተቐትሉን 4 ከም ዝቆሰሉን ተገሊጾም መብዛሕትኦም ግዳያት ናይ ሓድሽ ዓመትን በዓለ ልደትን ዕረፍቶም ምስ ስድሮኦም ኣሕሊፎም ዝምለሱ ዝነበሩ ትሕቲ ዕድመ ተምሃሮ ምዃኖም ተፈሊጡ ኣሎ ክሳብ ሕጂ ናይቲ መጥቃዕቲ ሓላፍነት ዝወሰደ ኣካል የልቦን እንተኾነ ግን ሽበራውያን ሓይልታት ኣብቲ ሃገር ዘካይድዎ መጥቃዕትታት ኣዛይደምዎ ምህላዎም ዝገልጹ ጸብጻባት ንሳቶም ዝሃንደስዎ ክኸውን ከም ዝኽእል ሰብ መዚ ጸጥታ ቡርኪና ፋሶ ይገልጹ ኣብ ድሮ በዓል ልደት
فرنجي شبراوያን ጉጅለታት ኣብ ሰሜናዊ ሸነኽቲ ሃገር ኣብ ልዕሊ ዝርከብ ወተሃደራዊ ማዓስከር ብዘካየድዎ መጥቃዕቲ 35 በርጌስ ከም ተቐትሉ ይዝከር ዝኸበርኩም ሰማዕትና ዜና ቅድሚ ምዝዛም ኣርእስታቶም ኣብ ዞባ ዓንሰባ ዝሓሸ እቶት ሕርሻ ተረኺቡ ኣብ ዞባ ደቡብ ብኣስታት 17 ሚልዮን ናቕፋት ተቐርጻዊ ፕሮጀክታት ተዓሚሞም አልሸባብ ኣብ ዞባ ላሙ ኬንያ ዝርከብ ሰራዊት ኬንያን ኣሜሪካን ዝግልገሉሉ ማዓስከር ሓይሊ ባሕሪ ኣጥቂዑ ኣብ ትሪፖሊ ሊብያ ኣብ ልዕሊ ዝርከብ ወተሃደራዊ መሰልጠኒ ማእከል ብዝተኻየደ ደብዳብ ብውሕዱ 30 ሰልጠንቲ ተቐቲሎም ዜና ኣብ ይፍጸም